سلام زي خبركم تخطاتلتي بين تي في نلو معربي إسراء جنبوت زد تدالو على توزينات تزلكم متسلخو كم وترك صفت أمد باتنا هنخت كتاتلنا عند عدمكو بقدام النت أرأستزينا إثيوبيا بعلم كابتن زبز حتى مزابلتي زلون هاجرات كوينا حيلتات تقرأي العلي 4,000 مرخات من قست إثيوبيا بمحرت كفانو مخانم قليسو نجاجتنياتات ببزح بمأسار نيرترا تسعب زلا إثيوبيا نوكيل زي إيكونوميست سوغيوغا بنوحاتو أبعالم كداماي زد تسرع ناي تحت بحريه ناي تيليكوم جمد ناب جبوتي بتسيحو سلفي أماناي سودان مسوى تدراوي جوجله ناي بوليتيكا مشارقتي كم زي كون أفليتو أمريكا نشودلن فنلند نابنيتون خص امبره مولو دغف كتكبر كم زخونتن قال انزد هس زيناتات حيزلكم مصيلخو سناي ناي مكتال غزي እንዳተመነኹ ابزا چانل دما ناي وترو تخاتلت نختكونو سبسكرايب كتغبرو بخبري عدمكم ኢትዮጵያ بعالم كابتن زبزحت مزابلتي زلون هاجرات كوينا نشتاو مفنقال زكاتل تكال IDMC ابزو صوت صبصاب ابتا هاجر 4.2 مليون سبات كامربتهم كم زتلفناقلو قليصوم اتن العلي 18 توارح زغصلنا بكللات امحران عفارن زلحم كوينات تግራይ سفيح مفنقال كم زصعب يفلط اموداتانا يزحلف عامتا بعالم بسنكين نويح اوان زصنح غونصتاتن حدش معبل عمصاتن 59.1 مليون زخون سبات كامربتهم كم زتمزابلو اتي تكال زوصو صبي حبر أسات 5 مليون تمزابلتي زمزغبت إثيوبيا أب حانتي هاجر كابز تمزغبو تفناقلتي اتزل على قصري زلوا هاجر كوينالام ات ببيت مخرج سدتنياتات نرويجيان ريفيوجيز كونسل اتمسرتت كالم كتال تفناقلت عالم ديمقراطياويت ريبوبليك كونغو افغانستان ميامارن كابتن ابكل تشان اسران حدن زل على قصري وشطاو تمزابلتي زترايلن هاجرات مخونن تقيسلهم اتصبصابا سيبو كم زحبرو قرم حدا عمتا ملا عالم زنبرو قصري تمزابلتي بللي 4 مليون زخون وسيخلهم اب سمين إثيوبيا 18 ورح زتخيد وق حد بمليونات زوصور سبات كامربتهم كمزابلو زغبرم عبي سباو قلولاو فت يركب قصرتهم زموتو سبات بالك زي فلت كوان تخونت وغنا حسيان غفن كم زصعبي فلت بسن كتام مجمرت عدد كلتشن 20 زتول عكنات اب سمين إثيوبيا بمليونات زوصور سبات تتصبيتي هصو زرديت كوينا مالهم اب إثيوبيا تزعبي كل الأوروميا منغست يابل على سراويت حرنت حزبي أورومو ELF زغبرو زلو تدرو نطفتات موت سلاميان سبات كيسعبن نتاغر زغاطما زلو سباو قلولاون خيغادودون انكل لاي سغات فطيرو يركب حيلتات تግራይ لعلي 4,000 مرخات منغست إثيوبيا بمحرت كفانو مخانم قليصوم حيلتات تግራይ كاب حدار كلتشن عسرانات حيزو ابز تولى كونات كاب زحزوم مروخات نتهم للي 4,000 بمحرت كفتحو موسى نقوليصوم اتوم بزي زخونه كرم كونتنا بعدو من هنا بسدرو من بمحرت زفانو مروخات مبزحتهم كاب تግራይ وصاي ابز تخيد عود وقات زتمارخون اوش تግራይ دما جبنات كم زي فصمو زترغاغصلو منم كبلام معكنات زينات تግራይ ب19 غنبوت حبيرن بزحات كابتو مروخاتون موغاتي زغاطمم زولده اديتات كالاي ناي طعنا صيغمات زلوم مخانم اتحبريته بتوسخ يغنزيبوم ابكونات تግራይ للي 11,000 وتدرات منغس إثيوبيا كم زتمارخيو ازغلات اتوسانه دمان عالم لخوي حقي اتحزم روخات كم زخبرو زري مخانو اتحلافي مغلاصو صبصاب دمصو يانا تويسلوم بوغن منغس إثيوبيا بزعبا مفتاح سراويتو زحازم عطوقات تግራይ يخون بزعبا زوم كفتحو زبهالو زلو مروخات زتوهبه مغلص يلبون نجاجتنياتات ببزح بمأسار نيرترا تسعب زلا إثيوبيا نوكيل زي إيكونوميست سوغيغا ابز حلف عامه منفقن غازتنياتات ببزح بمأسار نمنغس إيرترا سيوا افريكا بكالاي درجه تسرع زركب منغس إثيوبيا نوكيل مصيت زي إيكونوميست سوغيغوم
ኮሚቴ ምጥባቅ ጋዜጠኛታት ብዘርጉሕ መግለጺ መሰረት መንግስት ኢትዮጵያ ነቲ ቶም ጋርደር ዝተባህለ ጋዜጠኛ ዘኢኮኖሚስት ሂቦ ዝጸንሐ ፍቃድ ፕረስ ብ13 ግንቦት ብምዛዩ ካብታ ሃገር ክወጽእ ሓቢሮም ባልመዚ ፕረስ ኢትዮጵያ ወገኑ ኣብ ዘርጉሕ መግለጺ ወገኑ ጋዜጠኛ ቶም ጋርደነር ካብ አንኬል ጋዜጠኝነት ወጻኢ ክሰርሕ ብምጽንሑ ነቲ ፍቃድ ከም ዝሕደጎ ብምርጋጽ ዘኢኮኖሚስት ንእትልኾ ካልእ ወኪል ክቅበል ፍቃደኛ ምዃኑ ኣስሚሩሉም ኢትዮጵያ ኣብ ዝሓለፈ ዓመት ጋዜጠኛ ኒውዮርክ ታይምስ ሲሞን ማርከስ በተመሳሳሊ ክሲ ከም ዝሰጎጎ ኣይርሳዕን ዜጋታት ተሃገር ንዝኾኑ ጋዜጠኛታት ብእኩብን በብውልቅን ደጋጊሙ ዝኣስር ዘሎ መንግስት ኢትዮጵያ ንደረጃ ነጻ ፕረስ ሃገር ኣብ ኣፍሪካን ዓለምን ናብ ዝተሓተ ኣውሪዱ ይርከብ ኣብ ኩናት ትግራይ ተሸሚሙ ዝርከብ መንግስት ኢትዮጵያ ካብ ዝተዋፈርሉ ተልእኾ ወጻኢ ክሰርሑ ጽኒሖም ንዝበሎም ወጻእተኛታት ጋዜጠኛታትን ሰራሕተኛታትን ኣጉራውያን ትካላትን ከፈራርሕ ክሰጉግ ምጽንሑ ዝፍለጥ እዩ بنوحاتو ኣብ ዓለም ቀዳማይ ዝተሰርሐ ናይ ትሕቲ ባሕሪ ናይ ቴሌኮም ገመድ ናብ ጅቡቲ በፂሑ 45,000 ኪሎሜትር ዝተዘርግሐ ናይ ትሕቲ ባሕሪ ናይ ቴሌኮም ገመድ ወይ ኬብል ናብ ገማግም ጅቡቲ በፂሑም ባልመዚ ቴሌኮም ጅቡቲ ኣብ ዘርግሖ መግለጺ እቲ ኣብ ዓለም ብንውሓቱ ኣብ ቀዳማይ ደረጃ ዝተሰርሐ ሜታ 2 አፍሪካንስ ዝተሰመየ ናይ ትሕቲ ባሕሪ ገመድ ብ13 ግንቦት ናብ ጅቡቲ ከም ዝኣተወ ኣረጋጊጹ እቲ ናይ ትሕቲ ባሕሪ ገመድ ንሰለስተ ክፍላት ዓለም ማለት ኣፍሪካ ኤውሮፓን ኤስያን ዘራኽብ ኮይኑ ኣብ 33 ሃገራት 46 መከፋፈሊ ማእከላት ክህልዎ እዩ ሓደ ካብዚ ማእከላት ኣብ ጅቡቲ ዝርከብ ጅቡቲ ነዚ ኣህጉራዊ ኣገልግሎት ቴሌኮም ምስ ጋርዳታን ሓበሬታን ከምኡ ድማ ስሉጥ ናይ ኢኮመርስ ንግዲ ዓቢ ኣበርክቶ ክህልዎ ፕሮጀክት ዝውዕል ለሊ 250 ትርቤት ሜትር ናይ መከፋፈሊ ማዕከል ትሃንጻላ እቲ ፕሮጀክት ኣብ 2023-2024 ናብ ንጡፍ ስራሕ ክሰጋገር ተጽቢት ይግበረሉ ጅቡቲ ኣቀዲሞን ተመሳሳሊ ማዓላታት ዘገልግል ናይ ትሕቲ ባሕሪ ገመድ ወይ ኬብል ከም መከፋፈሊ ማዕከል ተገልግል ከም ዘላ ዝፍለጥ እዩ ሰልፊ ናይ ሱዳን ምስ ወታደራዊ ጉጅለ ናይ ፖለቲካ መሻርክቲ ከም ዘይኮነ ኣፍሊጡ ሓደ ካብ ዓበይቲ ፖለቲካዊ ውድባት ሱዳን ዝኾነ ሃገራዊ ሰልፊ ስልጣን ሒዙ ምስ ዘሎ ወታደራዊ ጉጅለ ናይ ፖለቲካ መሻርክቲ ከም ዘይኮነ ኣፍሊጡ ሰልፊ ሓደ ካብቶም ድሕሪ ምእላይ ስርዓት በሽር ኣብ ዝተመስረተን ድሕሪ ወታደራት ጉጅለ ዝፈረሰን መሰጋገር ሓይልታት ሓርነትን ለውጥን ዝቆሙ ናይ ልፍንቲ ፖለቲካውን ውድባት ሰልፍታትን ሲቪካውያን ማሕበረትን እዩ ወታደራዊ ጉጅለ መላፍንቱ ንዝነበረ ሲቪላዊ ወገን ብምእላይ ስልጣን ብሒቱም ፖለቲካዊ ሃዋህው ሱዳን ናብ ዕጹ ማዕጾ ኣብጽሕዎ ከም ዘሎ ዝገልጽ ሰልፊ ምስ ዝተፈላለዩ ኣካላት ድሕሪ ዘካይዱ ዘተ ብ17 ግንቦት ኣብ ዝወጾ መግለጺኡ መሻርክቲ ናይቲ ጉጅለ ከም ዘይኮነ ነጺሩ ኣብ መንጎቲ ወታደራዊ ጉጅለን ሲቪላዊ ወገንን ዝህሉ ዝምድና ብተሳታፍነት ዳኣምበር በሽርክነት ክውሰን ከም ዘይብሉ ሰልፊ ኣብ መወዳእታ ደምዲሙ ኣብ ቃራና መንገዲ የተርከብ ሱዳን ናብ ዲሞክራሲ ንምስጋር ኣብ ዝግበር ዘሎ ጻዕሪ ወታደራዊ ጉጅለ ኣብ እጃም ክጻወት ከም ዝኽእል ዝገልጽ ጀነራል አልቡርሃን ቦግኑ ኣብ ሱዳን ኣብ 1985 ዝተገብረም ሽርክና ሲቪላዊ ወገንን ሰራዊትን ከም ኣብነት ይጠቅስም ሱዳን ወታደራዊ ጉጅለ ስልጣን ከይብሕትን እታ ሃገር ናብ ሲቪላዊ ዲሞክራሲያዊ ስርዓት ክትሰጋገርን ሓያሎ ሃገራትን ኣህጉራዊ መሻርክትን ይጽዋዓም ወታደራዊ ጉጅለ ሱዳን ከም ዝድግፍ ዝንገረሉ መንግስቲ ኤርትራ ቦግኑ ኣብ ጉዳይ ሱዳን ናይ ሽምግልና ተበግሶ ንሙሳድ ተደጋጋሚ እማመታት ይቀርባሎም አምባሳደር ኤርትራ በሱዳን አቶ ኢሳ አህመድ ኢሳ አብዝ ሳልስዚ እማመ ሽምግልና ዝሓቆፈ መልእክት ፕሬዝዳንት ኢሳያስ ናብ ጀነራል አብዱል ፈታህ አልቡርሃን ምክትሉ ጀነራል ሐምዳን ዳጋሉን ከም ዘብጽሐ መረበባት ዜና ሓቢረንን አብዝ ሓለፈ ወርሑን በሚኒስትሪ ዑስማን ሳልህን አቶ ይማነ ገብረአብን ዝተወከለ ልኡኽ እቲ ፕሬዝዳንት ተመሳሳሊ መልእክቲ ናብ ወታደራውያን መርሓቲ ሱዳን ኣብጽሕዩ أمريكا نشودن فنلندن نابنيتون خنصمرا ملو دغف كم اتغبر افليطا كلتين هاجرات አባላት ናይቲ በሃገራት ምዕራብ ዝቆመ ወታደራዊ ክዳን ኮኾነ ሕቶ መቅራብን ኣብ ጂኦፖለቲካ ኤውሮፓ ዓቢ ለውጢ ከም ዝተፈጠረም መርአያ ምዃኑ ይግለጽ
እተን ሃገራት ነቲ ኪዳን ንኽጽምብራ ናይ ኩለን 30 ኣባላት ሃገራት ኔቶ ድጋፍ የድልየን እዩ እንተኾነቲ በተን ሃገራት ኖርዲክ ዝቐረበ ጠለብ ብቱርኪ ተነጺውሎም ፕሬዝዳንት ባይደን ብሐሙስ ምስ ቀዳሜት ሚኒስተር ሾውደን ማግዳሌና አንደርሰንን ቀዳማይ ሚኒስተር ፊንላንድ ሳኡኒ ኒኒስቶን ኣብ ዋይት ሃውስ ኣብ ዝሃቦ መግለጺ ጥራን ሾውደንን ፊንላንድን ኣብ ታሪኽ ጸጥታ ኤውሮፓ ነጥብ መቃይሮ ይልሎም ሓደስተ ሃገራት ናብ ኔቶ ምጽምባርን ንዝኾነት ሃገር ስጋት ኣይኮነን ዝበለ ባይደን እተን ኣብ ላዕሊ ኣብ ሰሜን ዝርከባ ክልተ ሃገራት ንጸጥታ ኣባላት እቲ ኪዳን ንምሕያልን ናይ ጸጥታዊ ምትሕጋዛትና ንምዕማቑን ዝጠቅም ኢሎም ሩስያ በተደጋጋሚ ኔቶ ከም ስጋት ከም እትሪዮን እቲ ኪዳን ንምስፋሕ እንተቐጽሉ ግብረ መልሲ ከም እትህብን ከተጠንቀቕ ጸኒሓያ ቱርኪ ዘን ክልተ ናብ ኔቶ ክጽምብራ ዝደልያ ዘለዋ ሃገራት ነቶም ብቱርኪ ከም ግብረ ሽበራውያን ዝራዩ ዕጡቃት ሓይልታት ፒኬኬ ከም ዘዕቆባ ትኸስስያ እንትኾነ ዋና ጸሓፊ ኔቶ ጆንሰን ስቶንበርግ ይኹን ሚኒስተር ምክልኻል ብሪጣንያ ቤን ዋልስ እዚ ጉዳይ መፍትሒ ክግበረሉ ምዃኑ ይዛረብ ባይቶ ኣሜሪካ ብዝሓለፈ መዓልታት $4 ቢልዮን ዝበጽሕ ወታደራውን ሰብኣውን ሓገዛት ንዩክሬን ክወሃብ ምጽዳቑ ዝፍለጥ ኮይኑ እዛጊት ንዩክሬን ካብ ዝተዋሃባ ዝዓበየ ህጹጽ ሓገዝ እዩ ፕሬዝዳንት ዩክሬን ቮሎዲሚር ዜሌንስኪ ንውሳነ እቲ ባይቶ ኣመልኪቱ ኣብ ዝሃቡ ርእይቶም ኣሜሪካ ኣብ ዩክሬን ኣውሮፓን ዓለምን ሰላምን ጸጥታን ዳግም ንምስፋን ዝወሰደቶ ዓቢ ኣበርክቶ ክብል ንኢዱ ኣሜሪካ ምስ ናይ ሕጂ ወሲካን ዩክሬን ዝሃበቶ ሓገዝ $50 ቢልዮን ምብጽሑ ይግለጽ ነቲ ኣብ ዩክሬን ዝተላኸ መሳርሒታት ንምጽጋንን ተወሳኺ $8.7 ቢልዮን ክውዛዕ እዩ ዝኸበርኩም ተኸታተልቲ ቤንቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልቢ ነመስግን ሰናይ ንዓኹም